ኣእዳውካ ከም ናይ ቀደም ስንዱብ ኢልካ ይድቀስኒ ከዓ ትፈልጥ። ወይለ። እወ። እቲ ሓደ ኢድካ እታ ጓል ሰብ እያ ድቅስ ትብለው ክትፈልጥ ንምህሮ። በዚ ናትካ ወይ ኣነ ከይሸቁመት። ክትፈልጦ ኢለ፣ ክትፈልጦ ኢላ። ኣይትግምጠል እንዲኻ ዛሕ ኢልካ ትድቅስ። ዋ ተረሲዕካ ተሓዲርካ ብምድንዛዝ ኣይትካ ቁሩይ እያ ትብል ቁሩይ። እወ እሳ ከዓ እኳ ወዲ ተባዕታይ ኣታ ኣምላኽ ተብል ምሸት። ብዙሕ ኣሎ፣ ብዙሕ ብዙሕ ድብሎ ኣለና ወዳ። ራእይን ሰለስተ ግዜ ብነብሰይ ክትጥምጥመኒ ትኢና። ሕቆይ ኣስ ደይ ውዳእ ኣታ ርእየነ። ደይ ውዳእ፣ ደይ ውዳእ፣ ደይ ውዳእ። ኢልካ ጎልጎል ኣንተረ ርኢኻ ራእዮ። ሕጂ ኣነ ክትሓቕፎ ከላ ንበራሕ እኮ ኢዳ ይጅርር እኮ እዩ። ወይ ግን በራሕ ክሓቕፋ ከሎ ከዓ ሳምንታይ እስከ ደው ትብል ኢዳ ኣብ ዝኾኑ ናይ ክቐርፃ ፀኒሐሲ። ኣበይ ግልሕቲ። ብልቢ ቆራጠ ኣነን ንስኻን በራሕኒ ኢዳው ንኢዳው ተተሓሒዝና እኳ ክትሕቆፍ ዘይትኽእል እዚኣ ኢላ እኳ እያ ትኸውን። ርግጥ እኳ ሓሰበቶ ክንዲ ከላእ ትኸውን፣ ክንዲ ዓንዲ ሕቆ ናይ በራሕ ትኸውን ኣብ ብያቲ ቀርዲዳ ርእየያ ትማል ምሸት። ገለደ። ለካ ምኽንያት መግጀፊኣስ ንሱ እያ። ዓዲ ሒዝካያ ከይዝሓረሰ ይፅኽእላ ይሸመተ ደኣ ኣበይ ክኽእላ። ኣብዚ ድሕሪ ገዛ ጀርዲን ዘይገብር ዋላ ነዚኣ። ዓዲ ዳ ኩሉ ቆለላሓት ኮይኑ ግራውቲ ሕስምትሪት ካበይ ከምፃላ ኣብዚ ሸሚትካ እኳ እንታይ ተኻእለ። ኣበየና ሓራት ከደቅሳ ግዳ ደይትብል? ኣብ ዓርቀይ ኣብ ከመይ ኢሉ ክፀዳዳሱ? ነዲ ትገብረላ ከም ገለ ኢላ ስንኮፍ ክረምቲ እንተኸረመት እምበር ረኣየካ ተሓጋይ ተሓግዮ በራሕ እፉ ከይእተኻ ስንክፍ ደለ ስንፍ ደለ ክራማት ደለ ከም ገለ። ጀነሬተር ኣለሃኒ ናይ መሕፀቢት ናይ ስኒ ከምኡ ግዜ ኣለይ። ጀነሬተር። ስናንካ ብራሽ ትሓፅብ ኢኻ። እወ። ሕጂ እዚ ብራሽካ በዚ ኢድካ ጌርካ ሓኾ ሓኾ ዲኻ ትገብር? ወዚ እዚ በትሪ ደየለን ዘለዎ ዝግፍ ደለ ብስታይ። እወ ኣንታ ባራ ናተይ ጀነሬተር ኣለሃኒ ናይ መሕፀቢት ናይ ስኒ ከምኡ ግዜ ኣለይ። ጀነሬተር። ኣታ ሎምስ ኣይፈልጡን እዮም ኢሉ። ኣልግስ ኣልግስ ስማዕ። ወዲ ሓምቢር ኣብዚኣ ክስታይ ናራ ኣይፋልካን፣ ኣብዚኣ ክስታይ ትገብር ኣለኻ። ወዲ ሓምቢር ኣነ ሕስወኩም እየ ደላትኒ ክነግረኩም እየ። እንታይ ኣሎ መስለካ፣ ጥውቕ ተብላ ዶ ኣብዛ ኣፍካ ሕጂ ኢድካ ኣይሃስን እዩ፣ ባዕልኻ ኮለል ኣይትብሎ ኢና። ኣነ ወዲ ሓምቢር ኣንታ። ተባዕታይ ዶ። ኣብኣ ንእሽተይ ስጋ ተቐርቂራ ተፀኒሓ ምንጭት ኣብኣ ከላ ቦግ ወ ኤሌክትሪክ ኣብ ማይ ትንክፍኒ፣ ማይ ሒዝካ ኤሌክትሪክ ኣይተሓዝ ደብሉና ይነበር። ከመይ ገይሮም ኣፍካ ኤሌክትሪክ ዳ ኣብ ማይ ትወተፍ ኣንታ። ስምዓኒ ብለካ ዘለኹ እንታይ ንእሽተይ ከምዚ እቲ መሕፀቢ ናታሲ ከምዚ ከቢብ እዩ። ሕጂ ጥውቕ ምስ ኣበልካዮ እቲ ክስታይ ትገብረሉ እቲ ፌራ ብሑቕ እዚ እንታይ ክትብሎ እቲ ናቱ። እወ። ኣብኣ ምስ ኣእተኻያ ሽዑ ጥውቕ ተብላ ኣብ ኣፍካ ከላ። ብቐዳማይ እኳ ኣብ ደገ ውፅአዮ ሩር እንዳለት ከላ ኩላ ነዛ ክስታይ ጣዕ ቢላ ለኽያታ። ወይለ ፈንጠቅጠቅ ድያ ትብል። ወይላ ኣብ ኣፍካ ምስ ወተፍካያ ኢኻ ንዓት ጥውቃ። ኢዳ እታ ብሰብ ጌርካ እዝኒ ከልቢ ቢልካ እንዳ። ኣኽላባት ብጀልዎ ደይ ብፅዮ ከንደበት ውትፍ ደለኒ። ዘርኦም ዲኻ ዘርኦም እዝኒ ከልቢ፣ እቲ መልሓስካ ካብ ነብስኻ ዝዓቢ፣ ኮለል ትብል ኣብ ቲክቶክ ትዝንቢ። ዘርኦም ዲኻ ዘርኦም ዕዋኖ፣ ነቲ ህይወትካስ መን እዩ ዝውንኖ? ናብራ ዘይብልካ ዕዋና ዝዋኖ፣ ወረ ንሓዋሩ እንታይ ኢኻ ትኾኖ? ቤተሰብ የለውን ድዮም ኣኮታት ሓትኖ? ሓዳር ግበር ዝብሉ ናብራ ፈትኖ። እስኻ እምበርካ ደርጋፍ በይኑ ዝነብርሲ፣ እሂ ዳ እታ ብሰብ ጌርካ እዝኒ ከልቢ ቢልካ እንዳ። ኣኽላባት ብጀልዎ ደይ ብፅዮ ከንደበት ውትፍ ደለኒ ቅብሕ ቢሎማ። ኣነ ወዲ እምበኣር ዕቡድ ከልቢ ሰደለይ ኣለኻ ንዓይ። ኣይፋ እዝኒ ሰብ ገብራ እዝኒ ከልቢ። እዝኒ ከልቢ ኢልካ ዘረባ ኣሎ ወይ? ዘርኦም ዘርኦም መዓት ቃል ከሎ ንወዲ ሓምቢራ ኣብ ምንታይ ውዒለ ዝወዲ ዝነ። ደሓን ከምፅአ ቅሬታ ክብል እንታይ ዳሞ ክገብር ከምኡ ኢሉ እኳ ኣምፅኡ እኳ ነታ ሓንቲ ዝምባራ የብፅሑልካን ሓንሳ እዮም ዘብፅሑ እዞም ህዝቢ። ንዓን ዘብእታ እዝኒ ከልቢ ሰሚዐያ። እዝኒ ከልቢ በይና ፈንጭሎም ዘብፅሑልካ ዳሶም ከይነበረ ዶ መዓት ደይተደነ። ገሊኦም እኳ እዝኖም ትመንጠል ነታ ሕሕ ማቕሳል ደምፁ። በይና ቁርፅ ቢሎም እዝኒ ከልቢ ከምፅኡልካ። ገርም እኳ እዩ። ተቆጢዕካ ቆጢዕካ ደሓን እየ። እወ፣ ብድሕረይ ቁሩብ ፍንጥሪዕ ትብል ኣለኻ መስለኒ። ወረ እቲ ድቃስካሲ ቀልጢፉ እዩ ሰለም። ኣታ ንወዲ ሓበል ነዛ ርእሰይ ትንክፍ ተቢላ ንዕርብካ እየ ድላነ። እኹል። ኣንተ ክጥዕም ንወዲ ሓበል። ቁሩብ ተሸኺርካ ኣለኻ ዲኻ ነብስ ኩሉ ነጊርካ ኣለኻ። እዋ፣ ስዋ ጣዕሞ ተባሂለ ጸኒሐ እየ፣ ቁሩብ እየ ሰትየ። ዘራሊ፣ ኣብዚ መላጥካ ትትንክፈካ ድያ? እዋ፣ ወላ ሃሰስተይ ደኣ፣ ከምኡ ገለ ኣለኒ ሕማም ከኣ፣ ኣብ እዝነይ እንድሕር ኩኩዕ እዚ ክሳይ እንድሕር እቲ እዚ ገለ ክርቢት፣ እዋ። ኣብ ርእሰይ እንድሕር ትንክፍ ኢሉኒ ሰብ፣ ኣብ ከሎ ግምስስ እየ ዝብል ከምዚ ህፃን። ከምዚ ናይ ድሙ። በቃ፣ ኣብ ከለኹ ዕርብ እየ ዝብል። ኣረ ተባዕታይ፣ ኣረ። ዋው፣ ኣረ።